ጉዳይ ትግራይ ኣብቲ ኣሜሪካ ትምርሖ ዘላ ባይቶ ጸጥታው ድሑራት ሃገራት ዛዕባ ኮይኑ ክቐርብ እንከሎን መንግስቲ ኢትዮጵያ ተሓታታይ ዝገብር ውሳነ ሓሳብ ቁጽሪ 2417 ኣብ ተግባር ናይ ምውዓል ተኽእሎ ከም ዘለዎ ተገሊጹ መንግስቲ ኢትዮጵያ በወገኑ ኣብ ሩስያ ቻይና ከምኡውን ምዕራብ ኣውሮፓ ዝመደቦም ኣምባሳደራቱ ኣንጻር ውሳነ ፍሉይ ምንቅስቓስ ገብሩ መምርሒ ከም ዘውረደ ጋዜጣ ሪፖርተር ጸብጺባላ ጉዳይ ትግራይ ኣብ ባይቶ ጸጥታው ድሑራት ሃገራት በአየርላንድ ብዝሓለፈ ሰሙን ቀሪቡ ሩስያ ቻይናን ህንድን ብተቃውሞ ካልኦት ቀዋምን ተለዋጣይን ወንበር ዘለዎን 12 ሃገራት ግን ብድጋፍ ድሕሪ ዝተገብረ ክትዕ ቆጽሮ ተታሒዙሉ ከም ዘሎ ይፍለጥ ኣሜሪካ በመጋቢት 1 2021 ዓመተ ምህረት ዝረኸበቶ ን30 መዓልታት ዝቕጽል መሪሕነት ባይቶ ጸጥታው ድሑራት ሃገራት ቅዱም ዛዕባ ኣገይራ ሒዛቶ ዘላ ጉዳይ ትግራይ ከም ዝኾነ እዩ ዝንገር ዘሎ ኣብቲ ዝሓለፈ ሐሙስ 2 መጋቢት ዝነበረ ኣኸባ ባይቶ ጸጥታው ድሑራት ሃገራት ኣብ ትግራይ ሰብኣዊ ረድኤት ከይኣቱ ተኸልኪሉ ከም ዘሎ ዝተገልጸ ኮይኑ ብዘይካዚ ትካላት ጥዕና ስለ ዝዓነዋን ገለ ኸኣ ስለ ዝተዘምታ 22 ሚእታዊ ጥራሕ ኣብ ግልጋሎት ከም ዝርከባ 4.5 ሚልዮን ህዝቢ ተጸባያይ ረድኤት ኮይኑ ከም ዝርከብ ግሰት ሰብኣዊ መሰላት ጸጥታዊ መጥቃዕቲ መቕተል ተሓዊሱ ዘስካሕክሑ ገበናት ይፍጸሙ ከም ዘለዉ እቶም ዝተፈጸሙ ገበናት ኣብ ልዕሊ ደቂ ሰብ ብዓለም ለኸ ገበን ኩናት ክሲ ከመስርቱ ከም ዝኽእሉ ፈጸምቶም ከዓ ብቐንዲ ወታደራት ኢትዮጵያ ኤርትራን ዕጡቓት ኣምሓራን ከም ዝኾኑ ዝተገልጸ ኮይኑ ባይቶ ጸጥታው ድሑራት ሃገራት ነዚ መበገሲ ገይሩ ዝመጽእ ረቡዕ ምይይጥ ከም ዘካይድን ኣብ ልዕሊ ኢትዮጵያ ውሳነ ክዕርፍ ትጽቢት ከም ዘሎን እዩ ተገሊጹ ኣሜሪካ ድሕርቲ ዝሓለፈ ሰሙን ዝነበረ ኣኸባ ሰራዊት ኤርትራን ኣምሓራን ካብ ትግራይ ክወጹ ገደም መዓልታት ከም ዝሃበት እዩ ተሰሚዑ ኣብቲ ዝመጽእ ዘሎ ረቡዕ ክጸድቕ ምድላዋት ዝግበረሉ ዘሎ ውሳነ ሓሳብ ቁጽሪ 2417 መፍትሕ ወይ ሪዞሉሽን ድሑራት ሃገራት እናተባሃለ ዝጽዋዕ ሓሳብ ኮይኑ ብ2018 ዓመተ ምህረት ብምሉእ ድምፂ ዝጸደቐ እዩ ኩናት ኣመኽንዮም ንሰላማውያን ሰባት ረድኤት ዝኽልክሉን ኣብ ልዕሊ ሰላማውያን ሰባት መጉዳእትን ገበናትን ዝፍጽሙ ኣካላት ዝቕጽዕሉ መስርሕ ከም ዝኾነ እውን እዩ ዝግለጽ ዘሎ ብዘይካዚ ዓቀብቲ ሰላም ናብቲ ሰላማውያን ሰባት ዝተሃስዩሉ ከባቢ ከኣቱ ዝገብር ገበነኛታት ብዝፈጸምዎ ጉዳይ ማዕቐብ ክግበረሎም ዘገድድ ከም ዝኾነ እዩ ተገሊጹ ነዚ ውሳነ ሓሳብ ዝመጽእ ረቡዕ ባይቶ ጸጥታው ድሑራት ሃገራት ተግባራዊ ተገይርዎ ኢትዮጵያ ነዚ ውሳነ ሓሳብ ተግባራዊ ዝኾነላ ሃገር ከም እትኸውን እዩ መረዳእታታት ዝገልጹ ዘለዉ ኢትዮጵያ ኣብ ትግራይ ዝቕጽል ዘሎ ውግእ ሓገዝ ኤርትራ ከም ዘይሓተተ ተፍሊጣ ቀዳማይ ሚኒስትር እቲ ሃገር ሓዊሱ ላዕለዎት ሰብ መዚ መንግስቲ ኢትዮጵያ ሰራዊት ኤርትራ ከም ዘየላ ገልጹ ከም ጸንሑ ይፍለጥ ሕብረት ኣውሮፓ ኣሜሪካ እንግሊዝ ውድሑራት ሃገራትን ካልኦትን ሰራዊት ኤርትራ ካብ ትግራይ ክወጽእ ብትሪ ኣብ ዝሓተሉ ዘሎ እዋን ወሃቢ ቃል ሚኒስትሪ ጉዳይ ወጻኢ ኢትዮጵያ ዲና ሙፍቲ ንጋዜጠኛታት ኣብ ዝሃቦ መግለጺ ሓንቲ ሉዓላዊት ሃገር ምስ ኤርትራ ሶማል ኮነ ሱዳን ስምምዕ ምትሕጋዝ ክትፍጽም ትኽእል እያ ኮነ ክሳብ ሕጂ ብዘሎ ኩነታት እንብሎ ዘለና ወገን መንግስቲ ኢትዮጵያ ንወታደር ኤርትራ ሓግዘን ኢሉ ዝዓደመሉ ኩነታት የለን ኢሎም ሚኒስትሪ ጉዳይ ወጻኢ ኣሜሪካ አንቶኒ ብሊንከን ቀዳማይ ሚኒስትር ኢትዮጵያ ብስልኪ ኣብ ዘሕለፍዎ መልእኽቲ ሰራዊት ኤርትራን ዕጡቓት ኣምሓራን ካብ ትግራይ ብህፁፅ ክወፁ ዝብል ኮይኑ ኢትዮጵያ ብዛዕባ ህላወ ሰራዊት ኤርትራ ኣብ ትግራይ ምሽፋን ሓዲጋ ሰራዊት ኤርትራ ብዘይ ዕድመን ኣብ ትግራይ ከም ዝኣተው ዘብርህ መግለጺ ንፈለማ እዋንያ ዘርጊሓ ዘላ ሰራዊት ኤርትራ ብትካል ሰብኣዊ መሰል ውድሑራት ሃገራት ብኣምነስቲ ኢንተርናሽናልን ካልኦትን ኣብ ትግራይ ብዝተፈጸመ ጨፍጫፍ ዝኽሰስ ዘሎ ኮይኑ ንመግለጺ እቶም ትካላት ክነጽግ ዝጸንሐ መንግስቲ ኤርትራ ግን ንሰራዊት ኤርትራ ኣይዓደምኩን ዝብል መግለጺ ኢትዮጵያ ዝምልከት መልሲ ኣይዘርግሕን ዘሎ ሰራዊት ኢትዮጵያን ኤርትራን ዕጡቓት ኣምሓራን ኣብ ትግራይ ብዝፈጸሞ ከቢድ ግፍዒ ብኣሽሓ ዝቝጸሩ ሰላማውያን ሰባት ብጅምላን ብንጽልን ከም ዝተቐትሉ ብሚልዮናት ካብ መረበቶም ተመዛቢሎም ግዳያት ጥሜትን ዓጸቦን ኮይኖም ከም ዝርከቡ እዩ ጸብጻባት ትካላት ሰብኣዊ መሰላት ዘረድኡ ግብፅን ሱዳንን ግድብ ህዳሴ ኢትዮጵያ ቅድሚ ስምምዕ ፍጻሙ ማይ ክመልእ እንተደኣ ተፈቲኑ ናይ ሓባር ሓደጋ ከብፅሕልና ይኽእል እዩ ክብላ ኣጠንቂቐን ፕሬዚደንት ግብፂ ዓብዱልፋታሕ አልሲሲ መምሕዳር አልበሽር ካብ ዝእለን ነጀው ንፈለማ እዋን ኣብ ካርቱም ምብፃሕ ኣካይዶም ኣለዉ ኣብ ጉዳይ ግድብ ህዳሴን ካልኦት ተዛመድቲ ዛዕባታትን ናይ ሓባር መግለፂ እውን ሂቦም ናብ ካይሮ ተመሊሶም ኣለዉ ኣብ መግለፂኦም ኢትዮጵያ ማይ ክመልእ እየ ትብሎ ዘላ ግድብ ቅድሚ ሓበራዊ ስምምዕ ክትፍትኖ ከም ዘይብላ ቅድሚ
ሕጂ ሱዳን ካብ ሕብረት ኣፍሪካ ብተወሳኺ ውድብ ሕቡራት ሃገራት ሕብረት ኣውሮፓን ኣሜሪካን ኣላዘብቲ ክኾኑ ዘቕረበቶ እማማ ሓሳብ ግብፂ እውን ከም ትድግፎ ኣብቲ ናይ ሓባር መግለፂ ኣብሪሆም ብዘይካዚ ኣብ ወጥሪ ጉዳይ ዶብ ሱዳንን ኢትዮጵያን እውን ክልቲኦም መራሕቲ ከም ዝተዘራረቡ ተሰሚዑ ዝሓለፈ ሰሙን ሰራዊት ግብፂ ሱዳን ኣብ ትደልዮ ኩሉ ዓይነት ሓገዝ ከቕርብ ቅሩብ ከም ዝኾነ ዝተገልጸሉ ወተሃደራዊ ስምምዕ ሱዳንን ግብፅን ኣብ ካይሮ ከም ዝተፈራረሙ ይዝከር። ኣብ ትግራይ ክሳብ 10 መጋቢት 2013 ዓመተ ምህረት ኣረጊት ቅርሺ በሓድሽ ቅርሺ ምቕያር ከም ዝከኣል ተገሊጹ። ኢትዮጵያ ዘተኣታተወቶ ሓድሽ ቅርሺ ክቕየር ኣብ ዝጀመረሉ እዋን ውጊ ኣብ ትግራይ ምውልዑ ስዒቡ እቲ ዝሓረረ ዕድል ንምክሓስ ሕጂ ክሳብ 10 መጋቢት 2013 ዓመተ ምህረት ቅርሺ ክቕየር ዕድል ከም ዘለዎ ተገሊጹ ዘሎ እንተኾነ ኣብ ትግራይ ዘለዋ ባንክታት ገለ ዓንየን ገለ ከዓ ኣብ ስራሕ ስለ ዘየለዋ መስርሕ ምቕያር እቲ ቅርሺ ከይተዓናቐፍ ስጋኣተን ጽላል ይርከብ። ቀሊል መገዲ ባቡር ኢትዮጵያ 4.6 ቢልዮን ቅርሺ ኸሲሩ ተባሂሉ ግቡእ ጽገና ዝተበላሸዋ ባቡራት ብዘይ ምስላጡ ሓደ ካብቶም ንኪሳራ ዘዳርግቦ ጠንቅታት ከም ዝኾነ ላዕለዋይ ኦዲተር ኢትዮጵያ ሓቢሩሎ። ካብ 40 ፍርጎታት ናይቲ ባቡር እተን 24 ጥራሕ ድማ ኣብ ስራሕ ከም ዘለዋ ገሊጹ። أسترالياويان حكايم مليونات كتابات كورونا فيروس كهبو وي كختبو أبزدالو لزلو وان تعجستي كهلو يتوعلو اتي مزرقح كساب حجي أبتم منقستي زكايدوم أب ملا هاجر زركبو ماكلات تدريتو تصنحو جن حكايم بيتسب وي دكتورات كام مقابيت 20 كلتنات حزم كتنبر ويوم ازيز ما تزلو جزات كوينسلاند ناتا مزرقح كتابت أسترازينيكا تجمرلو أبزلا وانيو بريمير أناستاشيا بالاشي اتي معدال ويمهاب كتابتات أبلوغانن باندا برغن كجمريلا. We are seeing the commencement of AstraZeneca and that will commence at حجي مجمار AstraZeneca كتابت نملكتها لنا إزغا فرق معالتي لومي أب هوسبيتال لوغانن ساعة 11 ناينغو أباندا برغن كجمريو إزي مالت فايزرن AstraZeneca كلت يوم عينتات كتابت أبزي أب كوينسلاند زوهابو لكونتات كهلو نايو إزغا تبوغ زينايو ማዕከላት كتابت መንግስቲ ነፃ كتابت ነቶም ኣብ ቅድመ ግንባር ዝሰርሑ ሰራሕተኛታት ጥዕና መወሸቢ ሆቴላትን ነበርትን ሰራሕተኛታትን መለይ አረጋውያንን ስንኩላንን ኣብ መሃብ ኣትኩረን ነይረን። እቲ ዝቕፅል ምዕራፍ ማለት ብዕድመ ዝደፍኡን ተነቀፍቲ ኣውስትራልያውያንን ኣብቲ ከባቢኦም ዝርከብ ናብቶም ዶክተር ወይ ከዓ ሓኪም ቤተሰብ ክረኽቡ ክኽእሉ እዮም። ናቶም ዶክተር ወይ ሓኪም ቤተሰብ ክረኽቡ ይኽእሉ እዮም። ሽዑ ቀስ እናበለ እቲ ምዝርጋሕ ኣብ መወዳእቱ ልዕሊ 4,000 መደበር ጥዕናታት ወይ ክሊኒካት ከካትት እዩ። ውድብ ጥዕና ዓለም ዝሓለፈ ዓመት መጋቢት 11 ኮሮና ቫይረስ ዓለማዊ ለበዳ ወይ ከዓ ፓንደሚክ ኢሉ ካብ ዝውጅ ዓመቱ ገይሩ ድሕሪ 12 ኣዋርሕ ከዓ ዓለምና ልዕሊ 116 ሚልዮን መልከፍትን 2.59 ሚልዮን ምውታትን ሃልዮማ ኣንጻር እቲ ቫይረስ ኣብ ምምካት ትርከብ። ካብ ውድብ ጥዕና ዓለም ወይ ከዓ WHO ዝኾነት ማርያ ፋንከርኮቭ ዝተፈላለዩ ዓሌታት ወይ ከዓ ዘርእታት ቫይረስ ስርዓታት ህዝባዊ ጥዕና ይፈታተኑ ከም ዘለውን መንግስታት መሪሕ ዝኾኑ ምኽርታት ጥዕና ክወስዱ ኣገዳሲ እዩ ትብል። We need to make sure that we study those appropriately and that any changes that are needed in our public health and social measures ነዚኦም ብግቡእ ከም ዘጽናዕናዮም ከንረጋግጽ ኣለና። ዝኾነ ኣብ ህዝባዊ ጥዕናን ማሕበራዊ መምርሒታትን ዘድልዩ ለውጥታት ወይ ኣገባብ መርመራታት ወይ ትሕዝቶ ክታበት ነማዕብለሉ እቶም ለውጥታት እንታይ ምዃኖም ብዘለና ርድኢት ዝተደገፉ ወይ ዝተበጽሑ ክኾኑ ኣለዎም። እቶም ኣብ ትግራይ ዝፍጸሙ ዘለዉ በደላት መልሰ ግብራዊ መጥቃዕቲ ይኸትሉ ብምህላዎም መንስያት ኣብ ሰሜናዊ ክፋል ኢትዮጵያ ብረት ይዓጥቁ ኣለዉ ክብል ጋዜጣ ዘ ጋርዲያን ጸብጺቡ። እቲ ጸብጻብ ከም ዝሓብሮ ወተሃደራት ኢትዮጵያን ተደጋገፍቶምን እናወሰኸ ዝኸይድ ዘሎ መልሰ ግብራዊ መጥቃዕታት የጋጥሞም ኣሎ። እዚ ኸኣ በቶም ንሰላማውያን ሰባት ዒላማ ገይሮም ዝተፈጸሙ ሓያሎ ቅትለታትን ጎነጻትን ተጓሂሮም እዮም ኢሉ መንግስቲ ኣብዘን ዝሓለፋ ሒደት ሰሙናት ዓብዪ ምምሕያሽ ኣብ ኩነታት ጸጥታ ተራእዩ እንተበለኳ ዓሰርተታት ኣሽሓት ወተሃደራት ኢትዮጵያን እቶም ንስርሒታት መንግስቲ ኢትዮጵያ ክሕግዙ ብኤርትራ ዝተላኩ ወተሃደራትን ቀጻሊ እምቢታ የጋጥሞም ኣሎ ይብል እዚ ጸብጻብ።
መቐለ ተዛማዲ ሰላም እንተ ሃለዋ እኳ ኣብ ካልኦት ቦታታት ግን ውግኣት ኣለዉ ዝብሉ ጸብጻባት ኣለዉ። ከባቢ ሓደ ሲሶ ክልል ትግራይ ኣብ ትሕቲ መንግስታዊ ምቁጽጻር ከይህሉ ይኽእል እዩ። ሓያሎ ዓበይቲ ውግኣት ኣብ መፋርቕ ወርሒ ለካቲት ኣብ ከባቢታ 4 ኪሎ ሜትር ደቡብ ምዕራብ ካብ መቐለ ትርከብ ሳምረ ተኻይዶም ሓይልታት ሕወሓትን ሰራዊት ኢትዮጵያን ከቢድ ብረት ታንክታትን መጥቃዕትታት ኣየርን ዝተሓወሶ ግጥም ኣካይዶም ነበርቲ ዓዲግራት ዓድዋን ካልኦት ከተማታትን እውን ድምፂ ብረታት ሰሚዕና ኢሎም ከም ዝሓበሩ ጸብጻባት የመልክቱ ከም ዘለው ወኪል ዜና አፍሪካ ጋዜጣ ዘ ጋርዲያን ጄሰን በርክ ጸብጺቡ